ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኤርትራውያን ኣብ መዓስከር ስደተኛታት ትግራይ ብሰንኪ ኲናት ኣደዳ ቅትለትን ጨውያን ምዃኖም ዝገልጽ ሓድሽ መግለጺ፣ ኤርትራ ሓገዝ ምርካባ፣ ኤርትራ ፓስፖርታ ብዓለም ደረጃ ዝሓዞ ሓድሽ ተርታ፣ ሱዳን ምስ ኢትዮጵያ ኣይዛተን ምባላ፣ ሰሜን ኮርያ ሓድሽ ፍሉይ ብረት ምዕጣቓን ካልእን ዝድህስስ ዜናታት ሒዘልኩም መጺአ ኣለኹ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ክልል ትግራይ ኣብ ክልተ መዓስከራት ዘለዉ ኤርትራውያን ስደተኛታት ቅትለትን ጭውያን ከም ዘጋጠሞም ሓላፊ ትካል ስደተኛታት ሕቡራት ሃገራት ገሊጹ። ኩነታት ናይቶም ኣብ ክልል ትግራይ ኣብ ክልተ መዓስከራት ዝርከቡ ኤርትራውያን ስደተኛታት ኣዝዩ ኣሻቒሉኒ ኣሎ ዝበለ ሓላፊ ትካል ስደተኛታት ውድብ ሕቡራት ሃገራት ዝኾነ ፊሊፖ ግራንዲ ሎሚ ኣብ ዘውጽኦ መግለጺ፣ ኣብ ልዕሊቶም ኣብ መዓስከራት ሽመልባን ሕንጻጽን ዝርከቡ ስደተኛታት ቅትለትን ጭውያን ዝርከብዎም ምግሃስ ሰብኣዊ መሰላት ከም ዝተፈጸመ ዝገልጽ ርጡብ ጸብጻባት ከም ዝበጽሖ እዩ ጠቒሱ። ኣብቲ ከባቢ ወተሃደራዊ ምንቅስቓስ ከም ዝተረኣየ ዝሓበረ ፊሊፖ ግራንዲ፣ ብሳተላይት ዝተስኣለ ሓበሬታ ከም ዘርእዮ፣ ኣብተን መዓስከራት ባርዕ ሓውን ዕንወትን ምርኣዩ ዓቢ ምጥሓስ ዓለማዊ ሕጊ ምዃኑ እዩ ኣጠንቂቑ። ንሱ ኣብ መግለጺኡ ወሲኹ፣ ዋላ እኳ ብተደጋጋሚ ናብ መዓስከር ስደተኛታት ሽመልባን ሕንጻጽን ክንኣቱ እንተሓተትና፣ ክሳብ ሕጂ ኣይተፈቕደልናን። ገለ ካብቶም መዓስከራት ሃዲሞም ናብ ከተማ ሽረ ዝኣተዉ ስደተኛታት ድማ ብጥምየት ማሲኖም ንዘይርከብ ሓገዝ ይልምኑ ኣለዉ ብምባል፣ ኤርትራውያን ስደተኛታት ኣብ ሕማቕ ኩነታት ከም ዝርከቡ እዩ ገሊጹ። ሓደ ዳህሳሲ ጉጅለ ናይቲ ትካል ኣብተን ካልኦት ክልተ መዓስከራት ዓዲ ሓርሽን ማይ ዓይንን ናብ ዝርከቡ ስደተኛታት ከም ዝበጽሐ ብምግላጽ፣ ኣብቲ ቦታ ዘሎ ትሕተ ቅርጺ፣ ኣገልግሎት ማይን ድሩት ሕክምናን ከም ዘተዓራረዩ ተዛሪቡ ነይሩ እዩ። ብሰንኪ እቲ 4 ሕዳር ኣብ ክልል ትግራይ ዝተወልዐ ኲናት፣ እቶም ኣብ ትግራይ ዝርከቡ ኣርባዕተ መዓስከራት ተዓቒቦም ዘለዉ ኤርትራውያን ስደተኛታት፣ እቲ መዓስከራት ኣብቲ ኲናት ዝካየደሉ ቦታ ስለ ዝርከብ፣ ዝኾነ ሰብኣዊ ሓገዛት ክበጽሖም ስለ ዘይከኣለ፣ ኣብ ከቢድ ሓደጋ ወዲቖም እዮም ጸኒሖም። እቲ ኣብ መንጎ ሓይልታት ፈደራላዊ መንግስትን ትግራይን ንልዕሊ ክልተ ኣዋርሕ ዝቐጸለ ኲናት ኣብቲ ክልል ዓብዪ ሰብኣዊ ቅልውላው ኣስዒቡ ምህላዉ ዝግለጽ ኮይኑ፣ ካብቲ ግጭት ህይወቶም ከድሕኑ ዝሃደሙ ልዕሊ 55 ትግራዎት ናብ ሱዳን ክኣትዉ እንከለዉ፣ ልዕሊ 2 ሚልዮን ክፈናቐሉ፣ ልዕሊ 4.5 ሚልዮን ሰባት እውን ህጹጽ ረድኤት ከም ዘድልዮም ሰብ መዚ ሕቡራት ሃገራት ይሕብሩ። ከም ዝፍለጥ፣ ካብ ኤርትራ ሃዲሞም ኣብተን ኣብ ትግራይ ዝርከባ ኣርባዕተ መዓስከራት ዝርከቡ ዝተዓቕቡ ስደተኛታት ኣስታት 100,000 ከም ዝኾኑ እዩ ጸብጻባት ውድብ ሕቡራት ሃገራት ዝገልጽ። ኣብ ኤርትራ ዝርከብ ጨንፈር ውድብ ጥዕና ዓለም በቲ ውድብ ንኤርትራ ዝተበርከተ ሓገዝ ንሚኒስትሪ ጥዕና ኤርትራ ከም ዘረከበ ተገሊጹ። እቲ ሕጂ ወጺኡ ዘሎ መግለጺ ከም ዝሕብሮ ድማ፣ ውድብ ጥዕና ዓለም ንጥኑሳት ኣዴታት ከምኡ ድማ ሓደሽቲ ዝተወለዱ ቆልዑ ጥዕንኦም ኣብ ምክንኻን ዝውዕል 824,300 ናቕፋን ዝዋግኡ ናውቲ ጥዕና ንሚኒስትሪ ጥዕና ኤርትራ ከም ዘረከበ ተገሊጹ። ካልእ ምስ ኤርትራ ብዝተሓሓዝ ዜና ድማ፣ ሓደ ሄንለይ ፓስፖርት ኢንዴክስ ዝበሃል ዓመታዊ ፓስፖርት ናይ ሃገራት ዓለም ምስ ዘለዎ ሓይሊ ኣነጻጺሩ ተርታ ዝሰርዕ መርበብ ሓበሬታ፣ ሕጂ እውን ናይ ዓመተ 2021 ተርታ ፓስፖርትታት ሃገራት ዘርጊሑ እዩ ዝርከብ። ኣብቲ ተርታ ከኣ ፓስፖርት ናይ ኤርትራ ንናይ 16 ሃገራት ፓስፖርት በሊጹ፣ ምስ ናይ ሃገረ ስሪላንካን ዴሞክራሲያዊት ሪፓብሊክ ኮንጎን ብሓባር ኣብ መበል 100 ደረጃ እዩ ተሰሪዑ ዝርከብ። እዚ ኸኣ እቲ ናይ ኤርትራ ፓስፖርት ብዘይ ዝኾነ ቪዛ ኣብ 42 ሃገራት ጥራይ ዘእቱ ብምዃኑ እዩ። እዚ ተርታ ድማ ብደረጃ ዓለም ኮይኑ፣ ብደረጃ ኣፍሪቃ ኸኣ ኤርትራ ንሶማል ጥራይ በሊጻ ፓስፖርታ ብሓይሉ ኣብ ዳሕረዋይ ደረጃ ተሰሪዑ እዩ ዝርከብ። ከም ዝፍለጥ፣ ናይ ሶማል ፓስፖርት ብዘይ ቪዛ ናብ 33 ሃገራት ጥራይ ዘእቱ ብምዃኑ፣ ብደረጃ ዓለም ምስ ናይ የመን ፓስፖርት ብሓባር ኣብ መበል 106 ደረጃ ዝስራዕ ኮይኑ፣ ብደረጃ ኣፍሪቃ ግና ኣብ ድሕሪት ኣብ ናይ መወዳእታ ተርታ እዩ ተሰሪዑ ዝርከብ። ኣብዚ ናይ ፓስፖርት ተርታ ኣብ ቅድሚት እቲ ዝሓየለ ፓስፖርት ተባሂሉ ቀዳማይ ደረጃ ተሰሪዑ ዘሎ ናይ ሃገረ ጃፓን ኮይኑ፣ ኣብ ካልኣይ ደረጃ ናይ ሲንጋፖር፣ ኣብ ሳልሳይ ደረጃ ድማ ናይ ጀርመን እዩ ተሰሪዑ ዘሎ። ኣብ ዝሓለፈ ቀረባ መዓልታት ኣብ መንጎ ሱዳንን ኢትዮጵያን እቲ ካብ ዝሓለፈ ኣዋርሕ ጀሚሩ ተኸሲቱ ዝጸንሐ ምስሕሓብ ናብ ዝለዓለ ወጥሪ ደይቡ፣ ክልቲአን ሃገራት ብዝሒ ዘለዎ ሓይልታት እየን ናብ ዶባተን ከጸግዓ ጸኒሐን። ትማሊ ኸኣ ሓንቲ ናይ ኢትዮጵያ ናይ ውግእ ነፋሪት ናብ ክሊ ኣየር ሱዳን ድሕሪ ምእታዋ፣ ሕጂ መንግስቲ ሱዳን ነቲ ብጋዳርፍ ዝፍለጥ ዞባ ክሊ ኣየሩ ዕጹው ገይርዎ እዩ ዘሎ። ብመሰረት እቲ ሕጂ ወፂኡ ዘሎ ናይ መንግስቲ ሱዳን ውሳነ ከኣ ኣብ ክሊ ኣየር ናይ ገዳርፍ እትኣቱ ዝኾነት ትኹን ነፋሪት ነቲ ዘሎ ምዕጻው ትጥሕስ ብምህላዋ ስጉምቲ ክውሰደላ ምዃኑ እዩ ተፈሊጡ ዝርከብ። እዚ ከምዚ ኢሉ እንከሎ ከኣ ወሃቢ ቃል ሚኒስትሪ ጉዳያት ወጻኢ ኢትዮጵያ ዝኾነ ዲና ሙፍቲ ሃገሩ ነቲ ምስ ሱዳን ዘለዋ ሽግር ብዘተ ክትፈትሖ እያ ትደሊ፣ ስለዚ ነዛተ ድሕሪ ምባሉ ነዚ ሕቶ ናይ ዘተ ብወገን ሱዳን ካብ ሚኒስትር ወጻኢ ጉዳያት እቲ ሃገር ዝኾነ ዑመር ገምረዲን መልሲ መጺእዎ ኣሎ። እቲ ናይ ሱዳን ሚኒስትር ኣብ መልሱ ኢትዮጵያ ነቲ ቦታታት የሰሓሕብ ኢላ ምግላጻ ካብ ሓቂ ዝረሓቐ እዩ፣ ምኽንያቱ እቲ ቦታታት ዘሰሓሕብ ዘይኮነ መሬትና እዩ። ብዛዕባ እዚ ንዘራርብ ዝብልዎ ዘለዉ ከኣ ሱዳን ኣብ መሬታ ስለ ዘላ ዘዘራርብ የብላን፣ ሱዳን ከኣ ነዚ ጉዳይ መንጎኛ ኣይትደልየሉን እያ ብምባል እቲ መሬት ናይ ሱዳን ስለ ዝኾነ ልዝብ ንገብረሉ ምኽንያት የለን ክብል እዩ ተዛሪቡ። ከም ዝፍለጥ ነዚ ዶብ ብዝምልከት ብወገን ኢትዮጵያ ኣብዚ እዋን ዘተ ክግበር እዩ ሕቶታት ዝቐርብ ዘሎ። ሰሜን ኮርያ ኣብ ዓለም ካብ ዝርከብ ኣጽዋራት ዝሓየለ ምዃኑ ዝገለጸቶ ብዓይነቱ ሓድሽ ዝኾነ ካብ ሳብማሪን ዝትኮስ ባለስቲካዊ ሚሳይል ከም ዘማዕበለት ኣፍሊጣ። እዚ ሓድሽ ሚሳይል ናብ ምርኢት ቀሪቡሉ ዘሎ ወተሃደራዊ ምርኢት ምሩጽ ፕሬዚደንት ጆ ባይደን ስልጣን ቅድሚ ምርካቡ ቅድሚ ሒደት መዓልታት ዝካየድ ዘሎ ኮይኑ ኪም ጆንግ ኡን ኣብ ዝሓለፈ ሰሙን እውን ኣሜሪካ ዝዓበየ ጸላኢት ሃገሩ ምዃና ተዛሪቡ ነይሩ እዩ። ኣብቲ መራሒቲ ሃገር ኪም ጆንግ ኡን ዝተዓዘበ ወተሃደራዊ ምርኢት ከኣ ብርክት ዝበለ ሚሳይላት ቀሪቡ ምንባሩ ዝግለጽ ኮይኑ ኣብቲ ብመራኸቢ ብዙሓን እቲ ሃገር ዝተዘርግሐ ስእልታት ከም ዘርእዮ ድማ ብውሕዱ ኣርባዕተ ጸሊምን ጻዕዳን ዝሕብሩ ዓበይቲ ሚሳይላት እዩ ተራእዩ። ብሰሜን ኮርያ እቲ ካብ ዓለም ዝሓየለ ብረት ተባሂሉ ዘሎ ካብ ሳብማሪን ዝውንጨፍ ባለስቲካዊ ሚሳይል መርኣያ ዓቕሚ ሰውራዊ ሰራዊትና እዩ ኢሉ መንግስታዊ ማዕከን ዜና እቲ ሃገር ክገልጽ እንከሎ ተንተንቲ ከም ዝገልጽዎ ከኣ እቲ ኣጽዋር ቅድሚ ሕጂ ተራእዩ ኣይፈልጥን እዩ ዝበሃል። ኣብቲ ብሓሙስ ዝተኻየደ ወተሃደራዊ ምርኢት እቲ ኣብ ዝሓለፈ ጥቅምቲ ቀሪቡ ዝነበረ ካብ ኣህጉር ናብ ኣህጉር ዝውንጨፍ ባለስቲካዊ ሚሳይል ንምርኢት ኣይቀረበን። እቲ ዓርሞሸሽ ብረት ኒኩለር ተሰኪሙ ኣብ ዝኾነ ክፋል ኣሜሪካ ክሃርም ዓቕሚ ዘለዎ ኮይኑ ኪም ጆንግ ኡን ከኣ ነቲ ኣጋር ሰራዊት ኣጽዋርን ታንክታትን ዝቐረበሉ ወተሃደራዊ ምርኢት ኣብ ዝዕዘበሉ ዝነበረ ግዜ ተሓጒሱ ኢዱ ከወዛውዝ እዩ ተራእዩ። ኪም ጆንግ ኡን ኣብ ዝሓለፈ ሰሙን ኣብ መዕጸዊ ናይቲ ኣብ ነፍሲ ወከፍ 5 ዓመት ዝካየድ ጉባኤ ሰልፊ ሰራሕተኛታት ኣብ ዘስምዖ መደረ ኣሜሪካ ዝዓበየት ጸላኢት ሃገሩ ምዃና ብምግላጽ ዋሽንግቶን ኣብ ልዕሊ ፒዮንግያንግ ዘለዋ ፖሊሲ ክትቅይር ትጽቢት ከም ዘይብሉ ተዛሪቡ። ሰሜን ኮርያ ኒኩለራዊ ኣጽዋራታን ወተሃደራዊ ዓቕማን ከተደንፍዕ ምዃና እዩ መብጽዓ ዝኣተወ። ፕሬዚደንት ኣሜሪካ ኮይኑ ተመሪጹ ዘሎ ጆ ባይደን ነቲ ብለበዳዊ ሕማም ተሃስዩ ዘሎ ቆጠባ ሃገሩ ንምብርባር ናይ 1.9 ትሪልዮን ዶላር ሓገዝ ሰሊዑ ምህላው ኣፍሊጡ። ንሱ ነዚ ዘፍለጠ ዝመጽእ ሰሙን ስልጣን ተረኪቡ ስርሑ ቅድሚ ምጅማሩ ኮይኑ እቲ ሓሳብ ከኣ ብባይቶ እታ ሃገር እንተጸዲቑ 1 ትሪልዮን ዶላር ንስድራ ቤታት ዝተሰልዐ ኮይኑ ነፍሲ ወከፍ ኣሜሪካዊ 1,400 ዶላር ክወሃብ እዩ። እቲ ናይ ደገፍ ሓሳብ 415 ቢልዮን ዶላር ነቲ ለበዳ ኣብ ምቅላስ ከምኡ ድማ 400 ቢልዮን ዶላር ንንኣሽቱ ትካላት ዝኸውን ሓገዝ ዝሓቆፈ ኮይኑ ኣብቲ ሃገር ከኣ ነቲ ህይወት ልዕሊ 385,000 ኣሜሪካውያን ዝቐዘፈ ለበዳዊ ሕማም ክስዕሮ ከም ዝኾነ እዩ መብጽዓ ዝኣተወ። ንሱ ኣብ ዝሓለፈ ዓመት ኣብ ዝገብሮ ዝነበረ ጎስጓስ ምርጫ ነቲ ለበዳዊ ሕማም ኣብ ምክታእ ካብቲ ብዶናልድ ትራምፕ ዝተሰርሐ ሓድሽ ነገር ክገብር ምዃኑ እዩ ተዛሪቡ ነይሩ። ከም ዝፍለጥ ኣብዚ እዋን ኣብ ኣሜሪካ ምስ ኩነታት ኣየር ብዝተኣሳሰር ለበዳ ናይቲ ሕማም ኣብ ዝለዓለ ጥርዚ በጺሑ ዝርከብ ኮይኑ ኣብቲ ሃገር ከኣ ኣብ ነፍሲ ወከፍ መዓልቲ ልዕሊ 200,000 ሓደሽቲ በቲ ሕማም ዝተለኽፉ ሰባት ክርከቡ እንከለዉ መዓልታዊ ዝሞቱ ድማ ኣብ ገለ እዋናት ልዕሊ 4,000 ይበጽሕ ከም ዘሎ እዩ ዝሕበር። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።